ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 31 ታሕሳስ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ባይቶ ዞባ ደቡብ ቀይሕ ባሕሪ መበል 18 ምዱብ ኣኼባ ኣካይዱ። ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ኣብ ጽቡቕ ኩነታት ከም ዘሎ ተገሊጹ። ተምሃሮ ማሕበራዊ ስነ ፍልጠት ኣብ ድፋዓት ግንባር ናቕፋ ዑደት ኣካይዶም። ኣብ ኮንጎ ብዝተኻየደ መጥቃዕቲ ብውሕዱ 18 ሰላማውያን ሰባት ተቐቲሎም። ፈረንሳ ሽበራን ህዝባዊ ናዕብን ንምግታእ ልዕሊ 100,000 ሰራዊት ኣባላት ጸጥታን ፖሊስን ኣዋፊራ። ኣብ ህንዲ ተኸሲቱ ብዘሎ ግመ ዝዓብለሎ ኩነታት ኣየር ሰብኣውን ማሕበራዊ ቁጠባውን ክሳራታት ወሪዱ። መበል 18 ምዱብ ኣኼባ ባይቶ ዞባ ደቡባዊ ቀይሕ ባሕሪ ፈጸምቲ ኣካላት ናይቲ ዞባ ኣብ ዝተረኽብሉ ብ28 ታሕሳስ ኣብ ከተማ ዓሰብ ተኻይዱ። ኣቦ ወንበር ባይቶ ኣቶ ዓሊ ኑር ዓሊ ኣብ ዘስምዖ ቃል፣ ኣኼባታት ባይቶ ትግባረ መደባት ብዕምቆት ዝግምገመሉን ንናይ መጻኢ መደብ ስራሕ ዝሕግዙ ውሳነታት ዝሓልፈሉን ምዃኑ ብምጥቃስ፣ ኣብ ገስጋስ መደባት ልምዓት ኣገዳሲ ኣስተዋጽኦ ከም ዘለዎ ሓቢሩ። ኣብቲ ኣጋጣሚ ኣብዚ ዓመት ንዝነበሩ መደባትን ዝተዓሙ ስራሓትን ብዝምልከት ኣብ ዝቐረበ ጸብጻባት፣ ኣብ ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብፍላይ ልዑል ኣፍልጦን ንቕሓትን ብምስራጹ፣ ተርእዮ ናይቶም ሕማማት ከም ዘንቆልቆለ፣ ከም ዝመርሖ ከባብያዊ ጽሬት እውን ኣድማዒ ከም ዝነበረ ክፍለጥ ተኻኢሉ። ተሳታፍነት ኣብ መኣዲ ትምህርቲ ንምድንፋዕ ልዑል ጻዕሪ ይግበር ከም ዘሎ፣ 60 ሚእታዊት ካብ ጠቕላላ ብዝሒ ተምሃሮ ኣብ ኣሕደርትን ሓውሲ ኣሕደርትን ኣብያተ ትምህርቲ ተሓቒፎም ምህላዎም ድማ መርኣያ ከም ዝኾነ ዝጠቐሱ እቶም ጸብጻባት፣ ኣብ ኣገልግሎት ትምህርቲ ንምሕያል ዝግበር ጻዕሪ ብተሳትፎ ሕብረተሰብ ክድራዕ ከም ዝግባእ ኣዘኻኺሩ። ሕርሻዊ ልምዓት ንምስፋሕ ዝግበር ምትብባዕን ሓገዝን ዝምስገን ውጽኢት ይርከቦ ከም ዘሎ፣ ኣብ ዝቕጽል ዓመት ድማ ብዝለዓለ ክድፍኣሉ ምዃኑ በሪሁ። ኣባላት ባይቶ ንዝቐረቡ ጸብጻባት ብዕምቆት ድሕሪ ምግምጋም፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምዕባይ ተራ ሕብረተሰብ ክዓዝዝ፣ ህዝቢ ኣብ ምኽፋል ግብሪ መሬትን ጥሪትን ንቑሕ ተሳትፎ ከረጋግጽ፣ ተሳትፎ ህዝቢ ኣብ ምዕቃብ ማይን ሓመድን ክተባባዕ፣ ከምኡውን ተራን ኣበርክቶን መንእሰያት ኣብዚ ሓድሽ መድረኽ ዘዕዝዙ መደባት ቆላሕታ ክወሃቦም ዝብሉ ውሳነታትን ለበዋታትን ኣሕሊፎም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ተኣትዩ ዘሎ ሓድሽ መዋእል ሒዝዎ ኣብ ዝመጽእ ዕድላትን ብድሆታትን ዘተኮረ መብርሂ ድሕሪ ምሃብ፣ ኣባላት ባይቶ ዕዙዝ ተርኦም ክጻወቱ ተላብዩ። ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ብምትሕብባር ኩሎም ዝምልከቶም ኣካላትን ነበርትን ኣብ ጽቡቕ ኩነታት ከም ዘሎ እዩ ዝግለጽ ዘሎ። ወኪል ኤሪና ዓብደላ ኣማን ንዘዳለዎ ጸብጻብ ዳናይት ተስፋዝጊ። ሰሜናውን ደቡባውን ባሕሪ ሃገራዊ ሕሩም ሕዛእቲ ክኸውን ኣብ 2015 ድሕሪ ዝወጸ መምርሒ፣ ኣብ ንኡስ ዞባ ጊንዳዕ ዝርከብ ሕሩም ሕዛእቲ ኣብ ጽቡቕ ኩነታት ከም ዘሎ ተሓቢሩ። ሓላፊ ዞባዊ ቁጽጽር ሃብቲ ገረብን እንስሳ ዘገዳምን ኣብ ሰሜናዊ ቀይሕ ባሕሪ ካፒቴን ጸሃየ ተኽለ ንኤሪና ኣብ ዝሃቦ ሓበሬታ፣ ከም ውጽኢት ዝካየድ ቀጻሊ ጎስጓሳትን ዝወሃብ ኣስተምህሮታትን፣ ነበርቲ ኣብ ምስሳን እቲ ከባብን ምክትታል ትሕዝትኡን ብንጥፈት ይዋስኡ ከም ዘለዉ ኣረዲኡ። ኣብቲ መጀመርታ እኳ ብዙሕ ሓርጎጽጎጽ እንተነበሮ፣ ኣብዚ ሕጂ እዋን ክንሪኦ ከለና ግን ሃገራዊ ሕሩም ሕዛእቲ መንግስቲ ብዓብዩ ብዝለዓለ ቆላሕታ ጠሚቱ፣ ሓለዋታት ኣዋፊሩ፣ ብጽኑዕ ይሕሎ ስለ ዘሎ፣ እቲ ህዝቢ እውን ንረብሕኡ ምዃኑ ፈሊጡ ርዒምዎ ምስ ኩሉ ሽግራቱ። ሓፈሻዊ እቲ ሃገራዊ ሕሩም ሕዛእቲ ኢልና ንዛረበሉ ዘለና፣ ብፍላይ ከኣ ኣብ ንኡስ ዞባ ጊንዳዕ እሞ ኣብ ከባቢ እቲ ካብ ፍሸይ ምራራ ጀሚርካ ክሳብ ቢዘን ዘሎ ግን ኣብ ጽቡቕ ኩነታት ኣሎ። ዘይነበረ ባህርያዊ ግራብ ተመሊሱ፣ መበቆላዊ ባህርያዊ ግራብ ተመሊሱ ኣብ ጽቡቕ ኩነታት ኣሎ። ኣብቲ ንኡስ ዞባ ብሓፈሻ ኣብ ምምሕዳራት ከባቢ ደንጎሎ ላዕላይን ታሕታይን ድማ ብፍላይ በሪሶም ዝነበሩ መበቆላውያን ኣግራብን እንስሳ ዘገዳምን ክስስኑ ከም ዝጀመሩ ዝሓበረ ካፒቴን ጸሃየ፣ ሓሓሊፉ ዝኽሰት ተርእዮ ብርሰት ኣግራብ ስለ ዘሎ ግዳ፣ ነበርቲ ብሓፈሻ ኣመሓደርቲ ከኣ ብፍላይ ነቲ ብውሁድ ጻዕሪ ተረኺቡ ዘሎ ዓወት ንምዕቃብ ከም ወትሩ ጻዕርታቶም ከዛይዱ ኣዘኻኺሩ። ነበርቲ ብግደኦም እቲ ከባቢ ሳላ ዝተገብረሉ ዕቃበን ምክትታልን ናብ ንቡር ይምለስ ከም ዘሎ ብምጥቃስ፣ ነፍሲ ወከፍ ዜጋ ዋንነቱ ምዃኑ ተገንዚቡ ሓላፍነቱ ከልዕል ኣተሓሳሲቦም። ኣብ እዋን ሓርነታዊ ቃልሲ ኣብ ግንባር ናቕፋ ዝተፈጸመ ቅያ መደባት ልምዓት ንምዕዋት ረዚን ሓላፍነት ዘሰክም ምዃኑ ናብቲ ቦታታት ዑደት ዘካየዱ ተምሃሮ መበል 21 ዙርያ ማሕበራዊ ስነ ፍልጠት ገሊጾም። እቶም ኣስታት 500 ዝኾኑ ካብ ዝተፈላለያ ትካላት መንግስትን ሃገራውያን ማሕበራትን ዝተዋጽኡ መንእሰያት ኣብቲ ን10 ዓመታት ከቢድ ምርብራባት ዝተኻየደሉ ግንባር ምስ በጽሑ ንጅግንነታዊ ውዕሎ ተጋደልትን ህዝብን ዝገልጽ መብርሂ ተዋሂብዎም። ግንባር ናቕፋ ሕላገት ርእሰ ምርኮሳን ዓወትን እዩ ዝበለ ካብ ተረኽቲ ውዕሎ ሌተናል ኮሎኔል ሃይለ ገብሩ፣ ወለዶታት ዝሕበኑላ ሕፍርትን ብልጽግትን ሃገር ንምህናጽ እዚ ክብርታት እዚ ብግቡእ ክውረስ ከም ዝግባእ ኣዘኻኺሩ። እቶም መንእሰያት ድማ ኣብ ሰፈር ጀጋኑ በጺሖም ንሕሉፍ ቅያን ጅግንነትን ካብ ቃላት ሰብ ውዕሎ ክረኽብዎ ምኽኣሎም ሕጉሳት ምዃኖም ድሕሪ ምግላጽ፣ ሕድሪ ጀጋኑ ብምልኣት ንምትግባር ካብኣቶም ዝሕተት ኩሉ ንምምላእ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ መንሱራ ኣብ 2019 ተሳታፍነት ህዝቢ ኣብ ትግባረ ዝተወጠኑ መደባት ልዑል ምንባሩ ኣብ ዝተገብረ ገምጋም ተገሊጹ። ኣካያዲ ስራሕ ምምሕዳር ንኡስ ዞባ መንሱራ ኣቶ የማነ ተስፋሚካኤል ኣብ ዘቕረቦ ጸብጻብ፣ ክትግበሩ ካብ ዝተወጠኑ መደባት እቶም ዝበዝሑ ከም እተዓሙ ብምጥቃስ፣ ብፍላይ ተሳታፍነት ተምሃሮ ክብ ኣብ ምባል፣ ምዕባይ ኣታዊታትን ምርግጋጽ ጽሬት ኣከባብን ጽቡቕ ገስጋስ ከም እተመዝገበ ሓቢሩ። ኣመሓደርቲ እቲ ንኡስ ዞባ ኣቶ መስዑድ እድሪስ ብወገኑ፣ ከም ኣብ ዝሓለፉ ዓመታት ኣብ ዝቕጽል ዓመት እውን ንህዝቢ ማእከል ዝገበረ ልምዓታዊ መደባትን ወፈራታትን ክትግበር ምዃኑ ብምጥቃስ፣ ኣመሓደርቲ ከባቢ ኣብ ምውዳብ ህዝቢ ኣበርቲዖም ክሰርሑ ኣዘኻኺሩ። ተሳተፍቲ ብወገኖም፣ ኣብቲ ንኡስ ዞባ ዘሎ ሽግር መጓዓዝያ፣ መራኸቢታትን ቀረብ ሓይሊ ኤሌክትሪሲቲን ቆላሕታ ክግበረሉ ኣተሓሳሲቦም። ሸፈነ ናይቲ ካብ 15 ታሕሳስ ኣብ 100 ዓድታትን 15 ምምሕዳራት ከባብን ንኡስ ዞባ ኣቑርደት ዝተሰላሰለ ክታበት ጸረ ሕማም ኣንቀጺ ልዕሊ 95 ሚእታዊት ከም ዝበጽሐ ተሓቢሩ። በቲ ኣብ 85 መኽተቢ ነቖጣታት ዝተኻየደ ወፍሪ ኣስታት 51,000 ሰባት ክኽተቡ እንከለዉ፣ ጎኒ ጎኒ እቲ ክታበት ካብ 6 ወርሒ ክሳብ 5 ዓመት ንዝዕድመኦም ኣስታት 10,000 ህጻናት ቫይታሚን ኤ ከም እተዓደለ ክፍለጥ ተኻኢሉ ኣሎ። ሜዲካል ዳይሬክተር ሆስፒታል ኣቑርደት ዶክተር ወልዱ ዮሃንስ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ዝተኻየደ ጎስጓስ ኣብ ምብራኽ ንቕሓት ሕብረተሰብን ምዕዋት ናይቲ ወፍርን ዓቢ ኣስተዋጽኦ ከም ዝገበረ ገሊጹ። ኣብቲ ወፍሪ ዝተሳተፉ ሞያውያን ኣብ ዝሃብዎ ርእይቶ፣ ሰሪጹ ዝጸንሐ ንቕሓት ቀንዲ ረቋሒ ንዓወት ናይቲ መደብ ከም ዝነበረ ኣብሪሆም። ምምሕዳራት ከባቢ ንኡስ ዞባ ኣፍዓበት ኣብ ምውሓስ ጽሬት ኣከባቢ ኣሰር ምምሕዳር ከባቢ ቅላመት ክስዕባ ብ24 ታሕሳስ ትግባረ ኩሉ ዝወጸ መደባት ኣብ ዝኣወጀትሉ መዘኻኸሪ ቀሪቡ። ሓላፊ ሜዲካል ሆስፒታል እቲ ንኡስ ዞባ ነርስ ኣስራት ኣሚነ፣ ደኺምና ከይበሉ ንምዕዋት እቲ መደብ ንዝሰርሑ ኣመሓደርቲ እቲ ከባብን ሓላፊ መደበር ጥዕና ፈልከትን ስለቲ ዝገበሮ ኣበርክቶ ድሕሪ ምምስጋን፣ ኣቐዲሙ ዝተኻየደ ጽዑቕ ጎስጓሳት ኣብቲ ውጽኢት ዓቢ ኣስተዋጽኦ ከም ዝገበረ ሓቢሩ። ብኻልእ ወገን፣ ኣብ ዞባ ጋሽ ባርካ ኮም ዝመርሖ ከባብያዊ ጽሬት ብምድንፋዕ ብጉድለት ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ዝካየድ ዘሎ ጻዕሪ ብ27 28 ታሕሳስ ኣብ 16 ንኡስ ዞባታት ተኻይዱ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ኣብ ዝሃቦ ሓበሬታ፣ ኣብተን ክልተ መዓልታት ህዝቢ፣ ኣባላት ሓይልታት ምክልኻል፣ ሰራሕተኛታት መንግስትን ተምሃሮን ኣድማዒ ተሳትፎ ከም ዘርኣዩ ገሊጹ። ስዒቡ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ምብራቓዊ ሸነኽ ዴሞክራሲያዊት ሪፐብሊክ ኮንጎ ዝንቀሳቐሱ ዕጡቓት ትማሊ 30 ታሕሳስ ብዘካየዶ መጥቃዕቲ ብውሕዱ 18 ሰላማውያን ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ሰራዊት ኮንጎ ኣንጻር እቶም ዕጡቓት ዝቐንዐ ሰፊሕ ስርሒት የካይድ ከም ዘሎ ዝሓበሩ ጸብጻባት፣ እቲ ኣብ ልዕሊ በርጌስ ዝተፈጸመ መጥቃዕቲ መልሰ ግብሪ ናቱ ክኸውን ከም ዝኽእል ይእምቱ። እቲ ስርሒት ብዝሰፍሐ መልክዑ ከም ዝቕጽል እዩ መንግስቲ እታ ሃገር ዝገልጽ ዘሎ። ኣብ ዲሞክራሲያዊት ሪፐብሊክ ኮንጎ ዝንቀሳቐሱ ዕጡቓት ብዘካየዶ ተደጋጋሚ መጥቃዕትታት ኣንጻር ሕማም ኢቦላ ዝካየድ ዘሎ ንጥፈታት ይተዓናቐፍ ከም ዘሎ ናይ ቀረባ ተዓዘብቲ የረድኡ። እቶም ዕጡቓት ዝሓለፈ ቀረባ መዓልታት ኣብ ልዕሊ ኣብታ ሃገር ዝነጥፉ ሰራሕተኛታት ውድብ ሕቡራት ሃገራት መጥቃዕቲ ከም ዘካየዱ ኣይርሳዕን። ብሰንኪ ተደጋጋሚ ተርእዮታት ብርክት ዝበሉ ኣባላት ናይቲ ውድብ ስርሖም ከቋርፁ ተገዲዶም ከም ዘለዉ እዩ ዝጥቀስ። መንግስቲ ፈረንሳ ሽበራን ህዝባዊ ናዕብን ንምግታእ ኣብ መላእ ሃገሩ ልዕሊ 100,000 ሰራዊት ኣባላት ጸጥታን ፖሊስን ከም ዘዋፈረ ሓቢሩ። እቲ ስጉምቲ ብፍላይ ኣብ ቅንያት ጽምብል ሓድሽ ዓመት ክካየድ ንዝኽእል ሽበራዊ መጥቃዕትታት ከምኡ እውን ህዝባዊ ተቃውሞታት ንምክልኻል ተራኡ ክጻወት ምዃኑ ሚኒስትሪ ውሽጣዊ ጉዳያት ፈረንሳ ኣፍሊጡ። ይኹን እምበር እቲ ጸጥታዊ ሓለዋ ክሳብ መዓስ ከም ዝጸንሕ ዛጊት ኣይተሓበረን። መንግስቲ ፈረንሳ ኣብ 2015 ኣብ ሃገሩ ድሕሪ ዝተኻየደን ህይወት ሓያሎ ሰባት ዝቐዘፈን ሽበራዊ መጥቃዕቲ ኣባላት ጸጥታ ኣብ ቀጻሊ ተጠንቀቕ ከም ዘለዉ እዩ ዝግለጽ። ሽበራዊ ተርእዮታት ብፍላይ ካብ ዝሓለፈ ቀረባ ዓመታት ኣብ ሃገራት ኤውሮጳ፣ ኣሜሪካን ኤስያን እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ኣብ ሰፊሕ ክፋል ህንዲ ተኸሲቱ ብዘሎ ጽዑቕ ግመ ዝዓብለሎ ዝሑል ኩነታት ኣየር ሰብኣውን ማሕበረ ቁጠባውን ክሳራታት ከም ዝወረደ ተገሊጹ። ብመሰረት ሓበሬታ ማዕከናት ዜና በቲ ሕማቕ ኩነታት ኣየር ብውሕዱ ሽዱሽተ ሰባት ከም ዝሞቱን ኣማኢት በረራታት ነፈርቲ ከም እተሰናኸለን ተፈሊጡ ኣሎ። ብሰንኪ እቲ ጽዑቕ ግመ ብፍላይ ኣብ ርእሰ ከተማ ኒው ደልሂ ብርክት ዝበሉ ሓደጋታት ተሽከርከርቲ የጋጥሙ ከም ዘለዉ እዩ ዝሕበር። ኣብታ ሃገር መጠን ዛሕሊ ድሕሪ 2013 ንፈለማ ግዜ ኣብ ዝተሓተ ደረጅኡ ወሪዱ ከም ዘሎ ዝሓበሩ ጸብጻባት ሜትሮሎጂ ህንዲ ሰብኣዊ ክሳራታት ክዛይድ ከም ዝኽእል ኣሚቶም ኣለዉ። ኣብ ህንዲ ብሓፈሻ ከተማ ኒው ደልሂ ድማ ብፍላይ ብዝኽሰት ጽዑቕ ብከላ ኣየር ጥዕናውን ማሕበረ ቁጠባውን ክሳራታት ከም ዝወርድ ይግለጽ። ፕሬዚደንት ሰሜን ኮርያ ኪም ጆንግ ኡን መሓውራት መንግስቲ ልኡላውነትን ውሕስነትን ሰሜን ኮርያ ንምርግጋጽ እወታውን ንጡፍን ክብል ዝገለጾ ስጉምትታት ክወስዱ ትእዛዝ ኣመሓላሊፉ። ፕሬዚደንት ኪም ነዚ ትእዛዝ እዚ ዘመሓላለፈ ብ29 ታሕሳስ ምስ ላዕለዎት ሰብ መዚ ሃገሩ ኣብ ከተማ ፒዮንግያንግ ኣብ ዘካየዶ ኣኼባ ምዃኑ ወግዓዊት መደበር ቴሌቭዥን እታ ሃገር ኣቃሊሓ። እዚ ትእዛዝ እዚ ዝወሃብ ዘሎ ሰሜን ኮርያ ምስ ኣሜሪካ ተበጋጊሱ ዘሎ ዲፕሎማስያዊ ዝርርብ ክሳብ ምዝዛም ናይዚ ዓመት ፍረ ክርከቦ ዝብል ዘቐመጠቶ ናይ ግዜ መቓን ሎሚ 31 ታሕሳስ ኣብ ዝዛዘመሉ፣ እታ ሃገር ካብቲ ዝርርብ ብምስሓብ ምምዕባልን ፈተነን ኣዕነውቲ ኣጽዋር ዳግማይ ከተበጋግስ ከም እትኽእል ስግኣት ዓሪጉሉ ኣብ ዘሎ እዋን እዩ። እቲ እወታውን ንጡፍን ስጉምትታት ዝብል ትእዛዝ ፕሬዚደንት ኪም ጆንግ ኡን ዝተፈላለየ ትርጉምን ትንታነን ይወሃቦ እኳ እንተሎ፣ ምምሕዳር ፕሬዚደንት ትራምፕ ግን ሰሜን ኮርያ ካብቲ ዲፕሎማስያዊ ዝርርብ ብምስሓብ ዳግማይ ምምዕባልን ፈተነን ኣዕነውቲ ኣጽዋር ምስ እተካይድ ተሪር መልሰ ግብሪ ክህበሉ ምዃኑ እዩ ብ29 ታሕሳስ ኣብ ዘውፅኦ መግለጺ ኣፍሊጡ ዘሎ። በዚ ድማ ምትፍናን ሓውሲ ደሴት ኮርያ ዳግማይ ከይዓርግ ስግኣት ኣሎ። ፕሬዚደንት ሩስያ ቭላድሚር ፑቲን ኣብ እዋን ጽምብል ሓድሽ ዓመት ኣብ ከተማ ሴንት ፒተርስበርግ ክካየድ ተወጢኑ ዝነበረ ሽበራዊ መጥቃዕቲ ኣብ ምፍሻል ኣሃዱታት ስለላን ጸጥታን ኣሜሪካ ስለ ዝሃብዎ ሓበሬታ ንፕሬዚደንት ኣሜሪካ ዶናልድ ትራምፕ ምስጋንኦ ከም ዝገለጸሉ ንሰብ መዚ መንግስቲ ሩስያ ብምጥቃስ ማዕከናት ዜና ኣቃሊሐን። ፕሬዚደንት ፑቲን ብ29 ታሕሳስ ምስ ፕሬዚደንት ትራምፕ ኣብ ዘካየዶ ናይ ቴሌፎን ርክብ እዩ ምስጋናኡ ገሊጹሉ። ብመሰረት ማዕከናት ዜና ሩስያ ምስቲ ዝፈሸለ ሽበራዊ መጥቃዕቲ ምትሕሓዝ ከም ዘለዎም ዝተጠርጠሩ ክልተ ሩስያውያን ኣብ ትሕቲ ቀይዲ ክኣትዉ እንከለዉ፣ ኣብ ልዕሊ ሓያሎ ሰባት ጉድኣት ንምውራድ ዘኽእል ተተኮስቲ እውን ከም እተረኽበ ተፈሊጡ። ኣብ ወርሒ ታሕሳስ 2017 ኣሃዱታት ስለላን ጸጥታን ኣሜሪካ ብዝሃብዎ ሓበሬታ፣ ኣብ ከተማ ሴንት ፒተርስበርግ ክካየድ ተወጢኑ ዝነበረ ሽበራዊ መጥቃዕቲ ብምፍሻሉ ፕሬዚደንት ፑቲን ንፕሬዚደንት ትራምፕ ምስጋና ኣቕሪቡሉ ምንባሩ ይዝከር። መራሕቲ ሩስያን ጀርመንን ነቲ ብሩስያዊ ኩባንያ ቀረብ ዕደናን ባህርያዊ ጋዝ ጋዝፕሮም ዝህነጽ ዘሎ ብኖርድ ስትሪም ካልኣይ ዝፍለጥ ፕሮጀክት መስመር ጋዝ ሩስያ ኤሮጳ ንምድጋፍ ከም እተሰማምዑ ማዕከናት ዜና ዓለም ሓቢረን። ፕሬዚደንት ሩስያ ቭላድሚር ፑቲንን መራሒት መንግስቲ ጀርመን ኣንገላ መርከልን ንመስርሕ ህንጸት መስመር ጋዝ ዘለዎም ደገፍ ብምርግጋጽ ኣብ ተግባራውነቱ ብሓንሳብ ከም ዝነጥፉ ብ29 ታሕሳስ ብቴሌፎን ኣብ ዘካየድዎ ዝርርብ ኣነጺሮም። ክልቲኦም መራሕቲ ብተወሳኺ ጸጥታዊ ቅልውላው ሊብያ ንምፍታሕ ፖለቲካውን ዲፕሎማስያውን ጻዕርታቶም ከደንፍዑ ተረዳዲኦም። ፕረዚደንት ፑቲንን ቻንስለር ኣንገላ መርከልን ንመስርሕ ህንጸት'ቲ ኣስታት 11 ቢልዮን ዶላር ዝውድእ 1225 ኪሎ ሜተር ዝዝርጋሕ መስመር ዘለዎም ደገፍ ዘረጋግጹ ዘለዉ፣ ምምሕዳር ፕረዚደንት ትራምፕ እቲ መስመር ባህርያዊ ጋዝ ሩስያ ንዕዳጋ ቀረብ ባህርያዊ ጋዝ ኤውሮጳ ክትብሕቶ ዝሕግዝ ብምዃኑ፣ ንኣሜሪካውያን ትካላት ካብቲ ዕዳጋ ዘግልል ተግባር ምዃኑ ብምግላጽ፣ ብ21 ታሕሳስ እገዳ ድሕሪ ምጽንዑ እዩ። ሩስያ ኣብዚ እዋን ልዕሊ 40 ሚእታዊት ካብ ጠቕላላ ጠለብ ባህርያዊ ጋዝ ኤውሮጳዊ ሕብረት ክትቅርብ እንኮላ፣ እዚ ሓድሽ መስመር ምስ ተዛዘመ እቲ መጠን ናብ 55 ቢልዮን ትርብዒት ሜተር ኣብ ዓመት ክብ ክብል ምዃኑ እዩ ዝግለጽ። ኣብ ሰፊሕ ክፋል ኣውስትራልያ ልዕሊ 40 ዲግሪ ሴንቲግሬድ ብርቱዕ ሙቐት ዝዓብለሎ ኩነታት ኣየር ተኸሲቱ ኣብ ዘለወሉ፣ ኣብ ሰፊሕ ክፋል እታ ሃገር ተኸሲቱ ዘሎ ልዕሊ 100 ሓደጋታት ባርዕ መሮር ካብ ቁጽጽር ወጻኢ ብምዃን ናብ ህዝቢ ዝነብረሉ ከባቢታት ብምልሓሙ ዓሰርተታት ኣሽሓት ሰባት ካብ ቤት ንብረቶም ክመዛበሉ ከም እተገደዱ ይግለጽ ኣሎ። ኣብ ክፍለ ሃገር ቪክቶርያ ጥራይ ልዕሊ 30,000 ዜጋታት ብኣሽሓት ዝቑጸሩ በጻሕትን ብህጹጽ ናብ ውሑስ ከባቢታት ክጉዕዙ ትእዛዝ ተመሓላሊፉ እኳ እንተነበረ፣ እቲ ባርዕ ኣንፈቱ ብምቕያሩ ግን ኣብ ዘለዎ ክጸንሑ ከም እተሓበሮም ማዕከናት ዜና ኣቃሊሐን። ኣብ ክፍለ ሃገር ኒው ሳውዝ ዌልስ ድማ ሓደ ኣባል ኣሃዱታት ሲቪላዊ ድሕነት ብዝወረዶ ጉድኣት ከም ዝሞተ፣ ክልተ ካልኦት ድማ ከም ዝቖሰሉ ተሓቢሩ። ብመሰረት ጸብጻባት፣ በቲ ካብ ዝሓለፈ ወርሒ መስከረም ዝቕጽል ዘሎ ባርዕ መሮር ብጠቕላላ 10,010 ሰባት ክሞቱ እንከለዉ፣ ልዕሊ 800 ኣባይቲ ድማ ተሃሚኹ። ብዓሰርተታት ኣሽሓት ዝቑጸሩ ድማ ካብ ግዝያዊ መጽለሊ ተዓቒቦም ይርከቡ። ሰብ መዚ ጸጥታ ኡራጋይ ኣብ ታሪኽ እታ ሃገር ዝበዝሐ ምዃኑ ዝተጠቕሰ 6 ቶን ማለት 60 ኩንታል ዝምዘን ኮኬይን ዝዓይነቱ ዘይሕጋዊ ዕጸ ፋርስ ከም ዝሓዙ ኣፍሊጦም። ኣዛዚ ሓይሊ ባሕሪ ኡራጓይ ብዝሃቦ ሓበሬታ መሰረት፣ ናብ ሎመ ርእሰ ከተማ ቶጎ ዘቐንዐ ዝነበረ 4.4 ቶን ኣብ ወደብ ሞንቲቪድዮ ከም እተታሕዘ፣ እቲ ዝተረፈ 1.5 ቶን ድማ ኣብ ሓደ ናይ ሕርሻ ቦታ ተሓቢኡ እንከሎ ኣብ ትሕቲ ቁጽጽር ከም ዝወዓለ ክፍለጥ ተኻኢሉ ኣሎ። ሓላፊ ጉምሩክ ኡራጓይ ኣብ ዝሃቦ ሓበሬታ እውን፣ እቲ ኣብ ትሕቲ ቁጽጽር ዝወዓለ ዕጸ ፋርስ ኣብ ዕዳጋታት ኤውሮጳ እንተዝኣቱ ነይሩ፣ ልዕሊ 1 ቢልዮን ዶላር ክሽየጥ ተኽእሎ ከም ዝነበሮ ገሊጹ። ኡራጓይ ካብ ላቲን ኣሜሪካ ነቒሉ ኣብ ኣፍሪቃን ኤውሮጳን ናይ ዝሰጋገር ዝዝርጋሕን ዘይሕጋዊ ዕጸ ፋርስ መዲና ኮይና ከም ዘላ ክግለጽ ጸኒሑ እዩ። ንሎሚ 31 ታሕሳስ ቀትሪ ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ርሑስ ቅንያት ሓድሽ ዓመት ክኾነልኩም እምነ። ካብዚ ብምቕጻል ንሎሚ ዝተዳለወ ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ሻምፒዮን ኩዕሶ መርበብ ዞባ ጋሽ ባርካ ብ28 ታሕሳስ ብውዕዉዕ መንፈስ ተዛዚሙ። ኣብቲ ብዓወት ንዞባ መንሱራ ዝተዛዘመ ውድድር 12 ንኡሳን ዞባታት ክሳተፋ እንከለዋ፣ ተሰነይን ሞጎሎን ብዘይንጹር ምኽንያት ብዘይምስታፈን ንቐዳማይ መድረኽ ናይቲ ውድድር ኣሉታዊ ጽልዋ ከም ዝፈጠረሉ ፕረዚደንት ፌደሬሽን ኩዕሶ መርበብ ዞባ ጋሽ ባርካ መምህር ሓይለ ኣርኣያ ገሊጹ። ብድምር 161 ንጽል ጸወታታት ከም ዝተኻየደን ሰለስተ ሃገራውያን ሽዱሽተ ዞባውያን ደያኑን ከም እተሳተፉ ብምጥቃስ ድማ፣ ጋንታታት ንዘርኣዮ ርሱን ስፖርታዊ ህልኽ ጽቡቕ ስነ ምግባርን ንኢዱ። ብመሰረት ዝተሰርዑ ውድድራት ንኡሳን ዞባታት ሻምብቆ፣ ድገ፣ ጎኘ፣ ፎርቶ ሳዋ፣ ላዕላይ ጋሽ፣ ሞልቂ፣ ሎጎ ዓንሰባ፣ ጎልጅ፣ ሃይኮታን ባረንቱን ብቐደም ተኸተል ድሕሪ ምግላፈን፣ ንኡሳን ዞባታት መንሱራን ኣቑርደትን ናይ መዛዘሚ ግጥማት ኣካይደን። ኣብቲ ርሱን ህልኽ ዝተንጸባረቐሉ ውድድር ክልቲኤን ንኡሳን ዞባታት ተመጣጣኒ ብቕዓት እንተንጸባርቓ፣ ተጻወትቲ መንሱራ ዝነበሮም ብልጫ ግን ተጠቒሞም ንመጋጥምቶም ብምርታዕ ዋንጫ ዓቲሮም። ኣብቲ ዕለት ኣብ ኩሎም ውድድራት ብሉጽ ምንቅስቓስ ዘርኣዩ ተጻወትትን ጋንታታትን ዝተፈላለዩ ሽልማት ተቐቢሎም። መስኮት ምስጋር ተጻወቲ ጽባሕ በኹሪ ወርሒ ጥሪ ናይ ዝመጽእ ዓመት ክኽፈት እዩ። ማዕከናት ዜና ድማ ካብን ናብን ዝሰጋገሩ ተጻወቲ ረቑሒና ኣለዋ። ገለ ካብቲ ብዙሕ ዝስዕብ እዩ። ፖል ፖግባ። ፈረንሳዊ ኣከፋፋሊ ማንቸስተር ዩናይትድ ፖል ፖግባ ገለ ካብቶም ብመርበብ ሓበሬታ BBC ኣብ ወርሒ ጥሪ ካብ እንግሊዝ ክወጹ ዝኽእሉ ተጻወትቲ ተባሂሉ ዘሎ እዩ። ተዓዋቲ ዋንጫ ዓለም ዝኾነ ፖግባ ኣብዚ ዓመተ ስፖርት ብሰንኪ መጉዳእቲ ኣብ ዝተወሰና ጸወታታት እዩ ክስለፍ ክኢሉ። ክለባት ባርሴሎና፣ ሪያል ማድሪድን ጁቬንቱስን ንፖግባ ከፈርማ ዝጓያ ዘለዋ ክለባት እየን። ፖግባ ካብ ኦልድ ትራፎርድ ክወጽእ እንተ ደኣ ኮይኑ፣ እዘን ክለባት ኣስታት 85 ሚልዮን ፓውንድ ክቕርባ ክግደዳ እየን። ኣቐዲሙ ኣሰልጣኒ ማንቸስተር ዩናይትድ ሶልሻየር ፖግባ ካብ ማንቸስተር ከም ዘይወጽእ ገሊጹ ምንባሩ ዝዝከር እዩ። ክሪስቲያን ኤሪክሰን። ልቡ ካብ ቶተንሃም ሸፊቱ ከም ዘሎ ዝንገረሉ ዴንማርካዊ ኤሪክሰን ኣብዚ ወርሒ እዚ ካብ ክለቡ ወጺኡ ናብ ክለባት ማንቸስተር ዩናይትድ ወይ ድማ ሪያል ማድሪድ ክዘዋወር ከም ዝኽእል ይንገር ኣሎ። ኣብዚ ዓመት ብቕዓቱ ቀኒሱ ዘሎ ኤሪክሰን 32 ሚልዮን ካብ ጠቕላላ ዋግኡ ቀኒሱ ኣሎ። ክለባት ማንቸስተር ዩናይትድን ሪያል ማድሪድን ንኤሪክሰን ምፍራም 54 ሚልዮን ፓውንድ ክቕርባ ክሕተታ እየን። ኣብ ዝመጽእ ክረምቲ ውዕሉ ዝውድእ ኤሪክሰን እንተ ደኣ ኣብዚ ጽባሕ ዝኽፈት መስርሕ ምስግጋር እንተዘይተሰጋጊሩ ኣብ ዝቕጽል ክራማት ብነጻ ናብ ዝደልያ ክለብ ክሰጋገር ክኽእል እዩ። ሉካስ ቶረራ። ኣብ ዝሓለፈ ዓመት ካብ ሳምፒዶሪያ ብ22 ሚልዮን ፓውንድ ናብ ኣርሰናል ዝተሰጋገረ ቶሬራ ኣብ ቀዳማይ ዓመት ኣብ ኤምሬትስ መሳጢ ምንቅስቓስ ከም ዘንጸባረቐ ዝዝከር እዩ። ኣብዚ ዓመት ናይ ዝሓለፈ ዓመት ብቕዓቱ ክደግሞ ዝጽገም ዘሎ ቶሬራ ኣብዚ መስኮት ምስግጋር ተጻወትቲ ናብ ክለብ ናፖሊ ክሰጋገር ከም ዝኽእል ይግለጽ ኣሎ። ኣብ ኣርሰናል ዘይተረጋገ ዘሎ ቶሬራ ናብ ናፖሊ ክሰጋገር እንተኾይኑ ናፖሊ 37 ሚልዮን ፓውንድ ንጋነርስ ክትቅርበላ ክትሕተት እያ። ኦሊቨር ጂሩድ። ኣብ ትሕቲ ላምፓርድ ኣብ ቀዋሚ ኣሰላልፋ ቸልሲ ክኣቱ ተጸጊሙ ዘሎ ጂሩድ ካብ ቸልሲ ምስንባት ሓንቲ ናይ መወዳእታን ምርጭኡ ኮይና ዘላ። ድሕሪ ታሚ ኣብርሃምን ባትሽዋይን ዕድል ምጽዋት ዝጽበ ዘሎ ጂሩድ ዝመጽእ ክረምቲ ውዕሉ ኣብ ስታምፎርድ ብሪጅ ከብቅዕ እዩ። ብክለባት ኣትለቲኮ ማድሪድን ኢንተር ሚላንን ዝህደን ዘሎ ጂሩድ ኣብ ፕሪምየር ሊግ ኣብ ዝጸንሓለን ዓመታት 80 ሸቶታት ኣቑጺሩ ኣሎ። ዊልፍረድ ዛሃ። ኣብ ዝሓለፈ ክራማት ስሙ ብቐጻሊ ምስ ኣርሰናል ክለዓል ዝወርሐ ኣይቮርያዊ ዛሃ ኣብ ዝመጽእ ወርሒ ገለ ካብቶም ዓበይቲ ኣርእስቲ ክኾኑ ዝኽእሉ ተጻወትቲ እዩ። ናይ ምስጋር እገዳ ዝተለዓለላ ቸልሲ ድማ ንዛሃ ከም መተካእታ ናብ ማድሪድ ዝተሰጋገረ ኤዲን ሃዛርድ ክኾነላ ሓጽያቶ ኣላ። ድሮ እውን ፓላስ ዝሓተተቶ 80 ሚልዮን ፓውንድ ቀሪባ ኣላ። ጋረዝ ቤይል። ኣብ ትሕቲ ኣሰልጣኒ ዜነዲን ዚዳን ካብ ዝኸውን ክጥዕሞ ዘይተራእየ ቤይል ኣብዚ ቅንያት እዚ ካብ ሪያል ማድሪድ ብምውጻእ ናብ ክለባት እንግሊዝ ክኸይድ ከም ዝኽእል ይንገር ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ደጊመ ርሑስ ሓድሽ ዓመት ክኾነልኩም እምነ። ሰላም።